ሰላም ዝኸበርኩም ተኸታተልቲ ሲኔማ ሰመረ፣ ንሎሚ ምስ ተቐዳዳማይ ክለብ ደንደን ኑር ኣሕመድ ዓብደልወሃብ ዘላሊ ትሕዝቶ ሒዘልኩም ቀሪበ ኣለኹ። ንምክትታልኩም ብኽብሪ ይዕድም። ምልክት ተስፋ ዘይምቑራጽ ኢልካ ትገልጾ፣ ሸውዓተ ግዜ ወዲቑ፣ ሸሞንተ ግዜ ዝተንስአ ተቐዳዳማይ እዩ። ናይ ወትሩ ሕልሙ ሓደ መዓልቲ ብማልያ ሃገራዊት ጋንታ ብሽክለታ ኤርትራ ኣህጉራዊ ውድድር ንምክያድ ነይሩ። ነዚ ሕልሙ ጋህዲ ንምግባር ንሓደ ስፖርታዊ ከጋጥምዎ ንዝኽእሉ ብድሆታት ብትብዓትን ሓቦን ዝሰገረ ተቐዳዳማይ እዩ። ብሰንኪ ሕማምን ካልእን ንኣስታት 7 ዓመታት ዝኣክል ካብ ኮረሻ ብሽክለታ ወሪዱ። እታ ሓንቲ ሕልሙያ ዳግማይ ናብ ኮረሻ ሰቒላቶ። ማልያ ሃገራዊት ጋንታ ብሽክለታ ኤርትራ ለቢስካ ምጽዋት። ኣብ ግዜ ውድድር ዘጋጠምዎ መውደቕቲ ኣብ ዝለዓለ ደረጃ ንኸይበጽሕ ብድሆታት ዝኾንዎ እዮም። ንነብሱ ዝፈቱን ቀዳምነት ዝህብን ኣይኮነን። ንደቂ ጋንቱ በጃ ክሓልፍ ድሕር ዘይብል ውፉይን ማንም ኣሰልጣኒ ክለባት ብሽክለታ ዞባ ማእከል ኣብ ክለቡ ክህልወሉ ዝብህጎ ተቐዳዳማይ እዩ። ምእዙዝ፣ ትሑት፣ ዓቃል ዝብሉ መግለጺታት ዝውሕድዎ ህዱእን ልዙብን ሞያዊ እዩ። ካብዚ ሓድሽ ዓመት ጀሚሩ ምስታ ከም ተቐዳዳማይ ዝደመቐላን ባብ ዘርሓወትሉን ኣስቤኮ ተፈላልዩ ምስ ክለብ ደንደን ክጽንበር ፊርሙ ኣንቢሩ። ተቐዳዳማይ ብሽክለታ ኑር ኣሕመድ ዓብደልወሃብ። ኑር ኣሕመድ ዓብደልወሃብ ኑር ኣሕመድ ኣብ ወርሒ ሚያዝያ 1994 ኣብ ኣስመራ ከባቢ ዕዳጋ ሓሙስ ተወሊዱ። ኣብ ቤት ትምህርቲ ሞዴል ናይ መባእታ ደረጃ ትምህርቱ ዝፈለመ ኑር፣ ኣብ ኣብያተ ቤት ትምህርቲ ጃልያን ባርካን ናይ ማእከላይን ካልኣይን ደረጃ ትምህርቱ ተኸታቲሉ። ዕለተ ሰንበት ኣብ ኣስመራ ዝካየዱ ውድድራት ብሽክለታ ኣብ ነፍሲ ወከፍ ተቐዳዳማይ ክኸውን ዝበቕዐ ጽልዋ ዘሕደረት መዓልቲ እያ። ኑር ኣሕመድ እውን ኣብ ግዜ ንእስነቱ ምስ መተዓብይቱ ብምዃን ብሽክለታ ምዕዛብ ካብ ዘዘውትሩ ዝነበሩ መንእሰያት ነይሩ። ብዝያዳ ንተቐዳደምቲ ኣስቤኮ ናትናኤል ብርሃነ፣ በረኸት የማነን ተቐዳዳማይ ኤሪተል ሜሮን ርእሶም ቢንላድን ምዕዛብ ፍሉይ ባህታ ዝፈጥረሉ ዝነበረ ኑር ኣሕመድ፣ ጸወታ ኣብ ዘይህልወሉ ግዜ እውን ምስ ደቂ ገዛውቱ ንምዝንጋዕ ብሓባር ብብሽክለታ ክሳብ ደቀምሓረ ይጓዓዙ ነይሮም። ምስ ብሽክለታ ብኸምዚኦም ዝበሉ ኣጋጣሚታት ፍቕሪ ዝሓደሮ ኑር ኣሕመድ፣ ነቲ ተስፋ ኣንቢሩሉ ጀሚርዎ ዝነበረ ህይወት ኩዕሶ እግሪ ኣቋሪጹ፣ መኣዝኑ ናብቲ ክኾኖ ሓሲብዎ ዘይፈልጥ ሞያ ቅድድም ብሽክለታ ጠምዘዞ። ከም ተቐዳዳማይ ብማልያ ክለብ ኣስቤኮ ዝደመቐ ኑር ኣሕመድ፣ ኣብ ናይ ንእስነት ግዜኡ ንተቐዳዳማይ ኣስቤኮ ዝነበረ ናይ ሎሚ ኣባል ቱርካዊት ክለብ ኢስታንቡል ቲም ናትናኤል ብርሃነ ብዝያዳ እናድነቐ ዝመጸ ናይዚ ግዜ ሓደ ካብ መቐረት ቅድድም ብሽክለታ ዞባ ማእከል ኮይኑ ዝርከብ ተቐዳዳማይ እዩ። ኑር ኣሕመድ ብዝያዳ ኩዕሶ ናይ ምጽዋት ድሌት ዝነበሮ ኮተቴ እኳ እንተነበረ፣ ብሰንኪ'ቲ ኣብ ብርኩ ብቐጻሊ ዝስምዖ ዝነበረ ቃንዛ ግን ምሉእ ኣተኩሮኡ ኣብ ብሽክለታ ክገብር ወሲኑ። ፍቕሪ ብሽክለታ ዘሰነዮ ባዕላዊ ውሳነ፣ ምስ ስድራ ቤቱ ከይተላዘበ ዕጥቅታት ብሽክለታ ካብ ብጾቱ ተለቂሑ ኣብ ማውንቴን ባይክ ተወዳደረ። ኣብ በኹሪ ውድድሩ ድማ ዓወት ኣመዝገበ። እዚ ዓወት ድፍኢት ስለ ዝፈጠረሉ ድማ ንስድራ ቤቱ ብዛዕባ ክኣትዎ ወሲንዎ ዘሎ ዓውዲ ብሽክለታ ሓበሮም። ስድራ ኑር ኣሕመድ ንድሌታትን ባህግን ውላዶም ተረዲኦም ኣብ ሳልሳይ ዲቪዥን ክወዳደረላ ዝኽእል ብሽክለታ ዓደግሉ። ኑር ኣብ ሳልሳይ ዲቪዥን ብውልቁ ንሓጺር ግዜ ድሕሪ ምጽዋት፣ ኣብ ካልኣይ ዲቪዥን ምስ ጋንታ መደበር ተጠርኒፉ ክወዳደር ዕድል ረኸበ። ብድሆታትን ዕንቅፋታትን ብሽክለታ ንኑር ኣሕመድ ናብ ዳኮርሶ ኣብ ዝሰገረሉ እዋን እዮም ተቐቢሎሞ። ኣብ 2012 ኣብ ዝተኻየደ ቻምፒዮን ዞባ ማእከል ንኣስታት 6 ኣዋርሕ ካብ ጸወታ ዘርሓቖ መውደቕቲ ኣጋጠሞ። ዘጋጠሞ መውደቕቲ መጻኢኡ ክድብን ከም ዝገበሮ ዝኣምን ኑር ኣሕመድ፣ ዋላ እኳ ተሃዲሱ ድሕሪ 6 ኣዋርሕ ዳግማይ ናብ ኮረሻ ብሽክለታ ክምለስ እንተኸኣለ፣ ቅድሚ ምውዳቑ ሃኒጽዎ ንዝነበረ ቁመናን ክረኽቦ ንዝኽእል ዝነበረ ዝለዓለ ዕድላትን ግን ደጊሙ ክረኽቦ ኣይከኣለን። ሓደ መዓልቲ ንሃገራዊት ጋንታ ብሽክለታ ኤርትራ ወኪልካ ናይ ምጽዋት ክቱር ባህጊ ዝነበሮ ኑር ኣሕመድ፣ ኣብ ሕክምና ክሳብ ምድቃስ ዘብጽሖ ናይ ኩሊት ሕማም ኣጋጠሞ። ኣብ 2016 እውን ብሰንኪ ውሽጣዊ ሕማምን ካልእ ምኽንያታትን ንኣስታት 7 ዓመታት ካብቲ መስዋእቲ ዝኸፈለሉ ዓውዲ ቅድድም ብሽክለታ ክርሕቕ ተቐሰበ። ካብ ሓደ ልብኻ ኣውዲቕካ ዝሰራሕካሉ ዓውዲ ን7 ዓመታት ምእላይ ዝፈጥሮ ዕንወት ቀሊል ኣይኮነን። ኑር ኣሕመድ እውን ኣብቲ ሕጂ ክህልዎ ዝግብኦ ዝነበረ ደረጃ ንኸይበጽሕ ጎርቢ ኮይንዎ እዩ። ኑር ኣሕመድ ድሕሪ እቶም ዝባኸኑ ዓመታት ኣብ 2023 እዩ ዳግማይ ናብ ኮረሻ ብሽክለታ ተመሊሱ። ኣሰልጣኒ ሃገራዊት ጋንታ ብሽክለታ ኤርትራን ክለብ ኣስቤኮን ሳምሶም ሰለሙን ናይ ልምምድ ግዜ እናሰርዓሉ ድማ ኑር ኣሕመድ ኣብ ውድድራት ቀዳማይ ዲቪዥን ዞባ ማእከል ብውልቁ ክወዳደር ጀመረ። ኣብ 2023 ኣብ ዝተኻየደ ዙር ዞባ ማእከል ዳግማይ ናብ ስሩዕ ውድድራት ዝተመልሰ ኑር ኣሕመድ ብውልቂ ኣብ ዝዕደል ሽልማት ካልኣይ ተርታ ድሕሪ ምሓዙ ካብ ዓይኒ እቲ ንምዕባለታቱ ብቐረባ ዝከታተሎ ዝነበረ ሳምሶም ሰሎሙን ከምልጥ ኣይከኣለን። ኣብ ወርሒ ጥቅምቲ ናይቲ ዓመት ብወግዒ ኣባል ቀዳመይቲ ጋንታ ኣስቤኮ ብምዃን ኣፈረሞ። ኑር ኣሕመድ ኣብ ኣስቤኮ ብኣሰልጣኒኡ ንዝተዋህቦ ዕማማት ብዘይተጎልባብነት ንነብሱ ቀዳምነት ከይሃበ ደቂ ጋንቱ ክዕወቱን ክለብ ኣስቤኮ ድማ ዳግማይ ክብራ ክትመልስ ልዑል ተራ ተጻዊቱ። ድሕሪ 7 ዓመታት ዳግማይ ናብ ኮረሻ ብሽክለታ ክምለስ ዝደረኾ ምኽንያት ብማልያ ሃገራዊት ጋንታ ብሽክለታ ኤርትራ ኣብ ኣህጉራዊ ውድድር ምስታፍ ዝብል ሕልሙ ጋህዲ ምግባር እዩ። ነዚ ናይ ነፍሲ ወከፍ ተቐዳዳማይ ሕልሚ ኑር ኣሕመድ ብመንገዲ እቲ ዝዓበየ ውድድር ኣፍሪቃ ዝኾነ ቻምፒዮን ኣፍሪቃ እዩ ኣሳኺዕዎ። ድሆታት ዘይፍለዮ ኑር ኣሕመድ ኣብ 2024 ኣብ ጥርዚ ቁመንኡ ኣብ ዝነበረሉ ግዜ ሻምፒዮን ዞባ ማእከል ዝካየደሉ ውድድር ኣኸለ። ኑር ኣሕመድ ነታ ውድድር ክዕወተላ ብቐዳምነት ካብ ዝተሓጽዩ ተቐዳደምቲ ሓደ ነበረ። ይኹን እምበር ኣብ ግዜ ውድድር ብዝወቕዐ ብርቱዕ ዝናብ ኑር ኣሕመድ ብዘጋጠሞ መውደቕቲ ኣብ ጸጋማይ ምዕኩልቱ ክሳብ ምግጣም ሓጺን ዝበጽሐ ከቢድ መውደቕቲ ኣጋጠሞ። ብሰሪ እዚ ከቢድ መጉዳእቲ ሕጂ እውን ኑር ኣሕመድ ንኣስታት 3 ኣዋርሕ ካብ ብሽክለታ ተኣልየ። ንባህርያቱ ክትገልጾ ዓቃል፣ ምእዙዝ፣ ውፉይ ዝብሉ ቃላት ዝውሕድዎ ኑር ኣሕመድ ኣብ ዘለናሉ ንዓይ ጣዕመኒ ዝበሃለሉ ዘመን ንነብሰይ ከይበለ ዕድሚኡን ዕድሉን ንብጾቱ ዝወፈየ ተቐዳዳማይ እዩ እናበሉ እዮም ፈለጥቱ ዝገልጽዎ። ሓገዝ ኑር ኣሕመድ ረኺቦም ኣብ ኣስቤኮ ድሙቕ ዓወታት ዝተጎናጸፉ ተቐዳደምቲ ብዝረኸብዎ ዕድል ኣብዚ ግዜ ካብ ሃገር ወጻኢ ምስ ዝርከባ ናይ ደገ ክለባት ክሳብ ምጽዋት ዝበጽሑ እዮም። ኑር ኣሕመድ ንነብሱ ቀዳምነት ከይሃበ ንካልኦት በጃ ምዃኑ ሓንቲ መዓልቲ እውን ትኹን ኣጣዒስዎ ኣይፈልጥን እዩ። ኑር ኣሕመድ ካብ ምጅማር ናይዚ ሓድሽ ዓመት ኣትሒዙ ካብታ ከም ተቐዳዳማይ ዝደመቐላን ድሙቕ ዓወታት ዘመዝገበላን ኣባል ሃገራዊት ጋንታ ኤርትራ ክኸውን ባብ ዘርሓወትሉን ኣስቤኮ ወጺኡ ናብ ክለብ ደንደን እዩ ተጸንቢሩ። ንኑር ኣሕመድ ብማልያ ኣስቤኮ ዝፈልጦ ደጋፊ ኣብ ቀዳመይቲ ውድድር ናይዚ ዓመት ማልያ ደንደን ለቢሱ ኣብ መበገሲ ሕንጻጽ ምስ ተዓዘቦ እታ ቀዲማ ዝመጸቶ ሕቶ ንምንታይ ደኣ ካብ ኣስቤኮ ወጺኡ ትብል ነበረት። ኑር ኣሕመድ ኣብ ብሽክለታ ብዙሕ ከም ዝተርፎን ብሕጂ ካብ ንኣሽቱን ዓበይትን ተቐዳደምቲ ብዙሕ ትምህርቲ ንምቕሳም ድሉው ምህላውን ሓደ መዓልቲ ናይ ደገ ጋንታ ረኺቡ ክወዳደር ምዃኑ ልዑል እምነት ከም ዘለዎ ብምእዙዝነቱ ይገልጽ። ኑር ኣሕመድ ንሓደ ስፖርታዊ ከጋጥምዎ ንዝኽእሉ መሰናኽላት በዲሁ ብዓወት ዝሰገረ ምልክት ተስፋ ዘይምቑራጽ ኢልካ ክትገልጾ ትደፍር ተቐዳዳማይ እዩ። ኑር ኣሕመድ ኣብ መወዳእታ ናብ ዝተፈላለዩ ስድራ ቤት ቅድድም ብሽክለታ ለበዋ ብምሕላፍ እዩ ናይ መጻኢ መደባቱ ሓቢሩ ምሳና ዝነበሮ ግዜ ዛዚሙ። እምበኣርከ ዝኸበርኩም ተኸታተልቲ ሲኔማ ሰመረ ናይ ሎሚ ትሕዝቶይ ኣብዚ ዛዚመ ኣለኹ። ብምክትታልኩም ኣዝየ የመስግን። ኣብ ቀጻሊ ብኻልእ ትሕዝቶ ክሳብ ዝምለሰኩም ሰላም።